ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ መልሲ ኣብ መስመር? እዚ መደብ እዚ ወትሩ ቀዳምን ቀዳም ተፈኒ ረቡዕ ዝድገም መደብ እዩ። ብቁፅሪ ቴሌፎን 12 24 74 እናደወልኩም እትሳተፍዎን ሽልማት እትረኽብሉን እዩ። ኣብ 2022 ቀዳመይቲ መደብና እያ ክትከውን እዚኣ። ጽቡቕ ዕድል ንምንየልኩም፣ ርሑስ ሓድሽ ዓመት እናበልና ድማ መደብና ንፍልም። ብቁፅሪ ቴሌፎን 12 24 74 ቴሌፎንኩም ክንጽበ ኢና። እዚ መደብ እዚ ብደንደን ሚድያ ኣብ ዩቲዩብ እውን ብቐጥታ ይፍኖ እዩ። ኣብ መስመር ሰብ ኣለና። ሄሎ፣ ሄሎ። ሓጻር መሰጋገሪ ጌርና ክንምለስ ኢና። ዝኸበርኩም ተኸታተልቲ ምሳና ጽንሑ። ቀዳሚት ቴሌፎንና ክንቅበል ኢና። ሄሎ። ሄሎ። ሰላማት። ኣነ መሓሪ ግርማይ። መን? ግርማይ። ግርማይ መን? ግርማይ ሃይለ። እዋ፣ መሓሪ ዳ ኢልካ ዳ ገሪሙና ጸኒሑ። ኣነ ያሬታ። ስምካ ስለምንታይ ዳ ስምካ ትጋጌ? ለና ተጋጊና ዘይኮና? ኣይኹና ጸኒሕና። ኣራይ ደሓን። በል ካብ ቁፅሪ 1 ክሳብ 10 ኣብ ቀዳማይ ደረጃ። ቁፅሪ 1። ቁፅሪ 1። እዚኣ ተደኣ ተዓዊትካ፣ ናይ 110 ካርድ ሞባይል ሽልማት ክህልወካ እዩ ማለት እዩ። እሺ። እታ ሕቶ ብሓባር ክንሪኣ ኢና። ካብ ሃገራት ባልካን ዘይኮነት ምርጫ ኣለካ፣ ሓንቲ ዕድል እያ ዘላትካ ማለት እዩ። ሰምዓን ኣለኻ? ኣረ፣ ዎ። ሀ ላቲቪያ፣ ለ ሊትዌንያ፣ ሐ ቦትስዋና፣ መ ኢስቶንያ። ዘይኮነት ካብ ባልካን። ሐ ባትስዋና። ቦትስዋና። ኦ። ቁኑዕ መልሲ። 110 ኣውሒስካ ኣለኻ? ኣረ። ሃገራት ባልካን ኣበየን ዝርከባ? ኣይ። ደሓን ኣንብበላ ኢኻ። ብልክዕ ቦተን ኤሮጳ እየን ግን። ኤሮጳ። ቦትስዋና ግን? ኣበይ ትርከብ ቦትስዋና? ኣበየነይቲ ኣህጉር? ዋ። መሓሪ ኣለኻ ዶ? መሓሪ ዲኻ ግርማይ? ግርማይ። እዋ፣ ኣለኻ ዶ? ኦ። ብኸመይ ዲኻ መሊስካያ ዳ? ኦ፣ መጫትለይ? ብግምት ድያ? ብግምት? ኦ፣ ብቁርተይ ይፈልጣ ነይረ እነ፣ ግን እታ ቦታ ግን ብልክዕ ኣይፈለጥካ። ሓራይ በል። ቦትስዋና ኣበይ ከም ትርከብ በል፣ ፍትሽ ኣብል ኢኻ እሞ፣ ከም ዕዮ ገዛ ሂብናካ ኣለና። ኣራይ። ናብ ካልኣይ ክንከይድ ኢና። ካልኣይ ደረጃ ንሰግር ኢና ወይስ ኣኽለካ? ኣራይ፣ ንሰግር ኢና። ኣራይ፣ ካብ ቁፅሪ 1 ክሳብ 10። ቁፅሪ 1። እንዲሁም ቁፅሪ 1። መፅሓፍቲ ተንብብ ዲኻ ደሓን ኢኻ ዋላ ብዙሕ ኣይትግደስን ኢኻ? መፅሓፍ? እዋ። ማእከላይ። ማእከላይ ኢኻ። ኦ። ናይ እንግሊዝኛ መፅሓፍ ከ ቲንግስ ፎል ኣፓርት ትብል መፅሓፍ፣ ሰሚዕኻያ ትፈልጥ ዶ? ናይ ቀደም መፅሓፍ እያ፣ ናይ 1958 ገለ። ኣይፈለጥክዋን። ኣይፈለጥካያን? ኦ። እዚኣስ ምሳ ምትእስሳር ኣላታ። ክንሪኣ ኢና ብሓባር እታ ሕቶ። ቲንግስ ፎል ኣፓርት ዘርእስታ መፅሓፍ ዝደረሰ ቺንዋ ኣቼበ ዜግነቱ። ሰሚዕዋ እውን ኣይፈልጥን እዩ ነይሩ። ወፂ ኣሎ ግርማይ፣ ናብ ካልእ ክንከይድ ኢና። ሄሎ? ሄሎ? ሰላማት? ኣይሰማዕካን እየ ዘለኹ። ድምፂ ትሒትኒ ኣሎ። እወ፣ መልሲ ኣብ መስመር። ግርም፣ ካባና ድዩ ጸገም? ካባኻ ኣይፈለጥኩን፣ ግን፣ ጽቡቕ ኣይሰማዕካን እየ ዘለኹ። ሕጂ ኸ? ሓራይ፣ መን እዩ ስምካ? ማትያስ። ማትያስ? ማትያስ መን? እ? ማትያስ። ማትያስ? እወ። ማትያስ መን? እሰይ፣ እሰይ። ማትያስ እሰይ። እወ። ሓራይ፣ ካበይ ከባቢ ኢኻ? ከረን። ካብ ከረን። ሓራይ ማትያስ፣ ተስፋ ገብር ትዕወት። ካብ ቁጽሪ 2 ክሳብ ቁጽሪ 10 ብቀዳማይ ደረጃ ቁጽሪ ምረጽ። 8። ሓራይ፣ እታ ሕቶ ምስ ጸባ ጡብ ኣደ ምትእስሳር ኣለዋ። ስለዚ እታ ሕቶ ብሓንሳብ ከነንብባ ኢና። ሰማዕኒ ኣለኻ? እወ፣ ሰማዕካ። ሰሚዕኻኒ? እወ። ሓራይ። እታ ሕቶ ብሓባር ክንሪኣ። ሓራይ። ልግዐ ጸባ ጡብ ኣደ ስለምንታይ ከም ቀዳማይ ክታበት ናጽላ ይረአ? እንታይ ልግዐ? ልግዐ ጸባ ጡብ ኣደ። ጸባ ኣደ ሕርስ መሰበለት ቀዳማይ ተጥብቦ ነቲ ህፃን ሽዑ ዝወፅእ ጸባ ልግዐ ጸባ እዩ ዝበሃል። እቲ መጀመርታ ዘሎ። ረዲኻኒ? እወ፣ እዚ ሕጂ ከም ቀዳማይ ክታበት ናጽላ እዩ ዝረአ። ነቲ ናጽላስ ንክታበት ይጠቕሞ እዩ፣ ጸረ ሕማማት እዩ ማለት እዩ፣ መከላኸሊ እወ። ይጠቕሞ እዩ። እወ። ስለምንታይ እዩ? ኣንቲቦዲስ ስለ ዘለዎ። ቁኑዕ መልሲ። እቲ ኣንቲቦዲ ኣብቲ ልግዐ ኣሎ። እወ። ክሳብ እቲ ናጽላ ናቱ መከላኸሊ ዝፈጥር ድማ ብቐጥታ ካብኣ ስለ ዝወስዶ እዩ። እወ፣ ቁኑዕ መልሲ ማትያስ፣ 110 ኣውሒስካ ኣለኻ። እወ። እንተ ደኣ ንቐጽል ኢልካ ኣብ ካልኣይ ደረጃ እውን ካብ ቁጽሪ 2 ክሳብ 10 ይኽህሉ ወይስ ይኣኽለና? ንቐጽል ደሓን። ንቐጽል፣ ጽቡቕ። ሓራይ ናብ ካልኣይ ደረጃ ከይድና ኣለና። ካብ 2 ክሳብ 10 ትመርጽ? ቁጽሪ 8። ሕጂ እውን 8። ኣብ ስፖርት ትግደስ ዲኻ? እወ፣ እወ። ኣብ ኣትሌቲክስ ትግደስ? እወ። እ? ኣነ። ንዓኒ ኢኻ? እወ። እሞ ምስ ምትእስሳር ኣለዋ እዚኣ? እታ ሕቶ ብሓባር ክንሪኣ። ኣትሌት ወይ ኣትሌቲክስ ዝብል ቃል ካበይ ዝወፀ እዩ መበቆሉ? ግሪክ። እወ፣ ግሪክ እንድዩ፣ ግን ካበይ እዩ፣ ካበይ እዩ በቂሉ? እታ ቃል ካብ ምንታይ እያ መፅያ? ስለምንታይ እያ ኣትሌቲክስ ወይ ኣትሌት ተባሂላ? ናይ ክሳይ ዶ ትኸውን? ናይቲ ነቲ ጻዕዳ ጨርቂ ሒዙ ክሳይ ዝመጸ። እቲ ዝጎየ? እወ። ምስ ኦሎምፒክስ ተወዳደረ ተጋራጨዋ ኣለኻ መስለኒ፣ ተደይ ተጋጌ። ምስ ማራቶን ማለት እየ። እዚኣ ግን ኣትሌት ወይ ኣትሌቲክስ እያ ትብል። ኣትሌት ወይ ኣትሌቲክስ። ኣለኻ ዶ? ሄሎ፣ ሄሎ፣ ኣትሌት ወይ ኣትሌቲክስ? እ? እንታይ ኣትሌት ወይ ኣትሌቲክስ? ካብ ክልቲአን ሓንቲ ማለት እዩ? ኣትሌት ወይ ኣትሌቲክስ ዝብል ቃል ካበይ ዝመፀ እዩ? ናቱ መበቆሉ ወይ መበገሲኡስ እንታይ እዩ? እያ እታ ሕቶ። እ? ግሪክ። ዋ፣ ተመሊስካ ጉያ፣ ናባ? ጉያ ማለት ድዩ? ዋ፣ እታ ቃል ግን ካበይ እያ መፅያ? እቲ ውድድር ዘይኮነስ እታ ቃል ካበይ እያ መፅያ እያ እታ ሕቶ። ንፅርቲ እኮ እያ እታ ሕቶ። ኣይፈለጥካያን መስለኒ። እታ መልሳ ክንህበካ። ኣራይ ማትያስ? ኣራይ። ኣራይ፣ እታ መልሲ እዚ ንጉስ ኣትሊዩስ ዝበሃል እዩ። ኣብ እቲ እዋን እቲ ናይ ኦሎምፒያ፣ ግሪክ ንጉስ ዝነበረ እዩ። እወ። ስለዚ ብስሙ እቲ ኣትሌት ወይ ኣትሌቲክስ ዝበሃል ቃል፣ መፂኡ ንመጻኢ ኣፍልጦ ትኾነካ። ካልእ ግዜ ተሳትፎኻ ይፈለየና። ኣራይ፣ እሺ። ሕጂ እውን ድሕሪ ሓጻር መሰጋገሪት ክንምለስ ኢና። ዝኸበርኩም ተኸታተልቲ፣ ቁጽሪ ቴሌፎንና 122474 እዩ። ምሳና ጽንሑ። ሄሎ። መርሓባ። ሰላማት። ሰላም፣ መልሲ መስመር። መን ክብል? ኣነ ሰላም በሃል። ሰላም፣ ሰላም መን? ሰላም ፍስሃየ። ፍስሃየ። ካበይ ኢኺ ሰላም? ካብ ሰምበል። ሰምበል። ኣራይ ሰላም፣ ትዕወት ተስፋ ንገብር። ኣሜን። ብዘይካ ቁፅሪ 1ን ቁፅሪ 8ን፣ ኣብ ቀዳማይ ደረጃ ዝኾነ ቁፅሪ ክትመርፂ ትኽእሊ ኢኺ ክሳብ 10 ዘሎ። 5። 5። ሓራይ እዛ ሕቶ ብቐጥታ ከነንብባ ኢና ብሓባር። ሓራይ። ኣሜሪካ ኣብ ካልኣይ ውግእ ዓለም ኣብ ልዕሊ ጃፓን ብዝደርበየቶ ኣቶማዊ ቦምባ ዝዓነዋን ኣሽሓት ዜጋታትን ብጅምላ ዝሃለቑነንን ከተማታት ጃፓን መነመን ይበሃላ? ኦልሽማንን ኣካሳኪን። ካልኦት ከተማታት ኣምሲልክየን። ካልኦት ኦሮሽማን ናጋሳኪን። ተሓቢረ እንደ ኮይነ። ንሰማዕ ኣለና። እዚኣ ክንበኪ ንኽእል ኢና። እዋ። ፈጺምኪ፣ ነጊርኪ ከማን እቲ ሰብ ክትደግምያ ዘይከኣልኪ ከመይ ጌርና እሞ ከም ተዓወትኪ ክንሓስባ? እውይ። እስኪ ሓንቲ ዕድል ክበኪ፣ ጽቡቅ ጌርኪ ስምዕዮ፣ እቲ ዝነግረኪ ዘሎ ልክዕ ኢኻ ኣምጽያ። እ? ናጋሳኪ? እታ ሓንቲ። ኮርሽማንን? ኮርሽማንን ናጋሳኪ። እ? ኮርሽማንን? ኮርሽማንን ናጋሳኪ። ኮርሽማን። ኮርሽማን ናጋሳኪ። ኢታ ጴጥሮስ። እስኪ ጽቡቅ ጌርኪ በልያ። ኣይበልካን እኮ። ናጋሳኪ። ራይሳ ጽቡቅ። ሆርሽማን። ኣራይ ደሓን። እቶም ጃፓናውያን ብልክዕ እንታይ ይብልዋ ከማን እኳ የጠራጥር እንዲ ገሊኡ ግዜ። ቃል ብቃሉ ምናልባት ከምዛ ስኽ ትብልያ ይብልዋ ይኾኑ እዮም። ንሕና ግን ብሂሮሺማ ኢና ንፈልጣ። ኦሪሽማን። ዋ። ሂሮሺማን ናጋሳኪን እየን ዝበሃላ። ኦኬ። ኒክሌር፣ ኣሜሪካ ጥራሕ እያ ተጠቒማትሉ ኣብ ታሪኽ ናይ ዓለም። ትፈልጢ ኢኻ ሓቂ? ኣዝዩ ውጉድ ኣጽዋር እዩ። ኣብቲ መጀመርታ ኣብ ካልኣይ ውግእ ዓለም እንዲ ነይሩ? እወ። 240,000 ሰባት እዮም ሞይቶም። ኦኬ። እቲ ጽልዋ ግን ክሳብ ሕጂ ይቕጽል ከም ዘሎ ይንገር እዩ። በቲ ጸርጊ እቶም ሰባት ዘለዎ ጽልዋ ክሳብ ሕጂ ይቕጽል ከም ዘሎን ኣሜሪካ ጥራይ ዝተጠቐመትሉ ቦምባ ምዃኑን፣ ኣብ ታሪኽ ይንገር። ከም ዕውትቲ ክንሓስባ ኢና። 110 እሺ፣ ቴንክ ዩ። ወሲድኪ ኣለኺ ሰላም። ኣራይ። ናብ ካልኣይ ደረጃ ንኺድ ወይስ ኣኽለና? ይኺድ እምበር። ኣራይ፣ ኣብ ካልኣይ ደረጃ ብዘይካ ቁጽሪ 1ን 8ን ኣለኪ። ንሳ እውን 5። 5 ሕጂ እውን? ኣራይ። ኣብ ምርጫ ስለ ዝኾነት ሓንቲ ዕድል እያ ዘላትኪ፣ ተጠንቂቕኪ መልሲ። ሓራይ። ናብ ታሕቲ ክንከይድ ኢና። እሺ። ብ19 ጥሪ 1941 ንሰራዊት ጣልያን ካብ ኤርትራ ንምጽራግ መጥቃዕቲ ዝጀመረሉ እዩ። መጥቃዕቲ ዝተጀመረሉ ቦታ ጥቀሲ። ሀ፣ ሰብደራት፣ ለ፣ ግርማይካ፣ ሐ፣ ከሰላ፣ መ፣ ከረን። ሰብደራ፣ ግርማይካ፣ ከሰላ፣ ከረን። ኣብ 41። እስኪ እታ ጴጥሮስ፣ እታ ምርጫ ርእየኒ ኣብቲ ስክሪን። ኣብ ስክሪን ከነርእየኪ፣ ሃራይ። ሰብደራት፣ ግርማይካ፣ ከሰላ፣ ከረን። ሓንቲ እያ ተዓድል፣ ተጠንቀቒ። ሓራይ፣ ሓራይ። ኣብ 41። ዘይትፈልጥያ ተኾይንኪ ኣለኹ። ሓንቲ ዕድልካ እያ። እወ፣ ኖ፣ ኖ፣ ሓራይ፣ ሓራይ። እሞ ግዜ ክንበኪ? ሓራይ፣ 50። ሓራይ፣ ግዜ ክንበኪ ኢና ናይ 10 ካልኢት ናይ ካልኦት ሰባት ዕድል ክንህብ ምእንቲ ካብ ሕጂ ትጅምር ኣላ። ሓራይ። ሓራይ በል። 10። 10 ደኣ ውሒድካ እታ ጴጥሮስ ሓወይ። ሸውዓተ፣ ሓንቲ ምርጫ እያ ዕድልኪ። ሓሙሽተ፣ ሰለስተ፣ ሄይ፣ ተወዲኣ ኣላ እታ ግዜ። ከሰላ፣ ከሰላ፣ ከሰላ። ኦ፣ ከሰላ፣ ሕጂ ንሕና ኣውፂናልኪ ኢና እታ መልሲ ምስ ሃብናኪ ኢኺ ውይ፣ ከሰላ ብሓቂ ትብሊ ኣለኺ። ቅድሚ ኣምላኽ ደይወፀት ፀኒሓ። ሕጂ መፅያ። እዚኣ እታ ግዜ ምስ ኣኸለት ስለ ዝኾነት፣ እውይ፣ ብሓቂ፣ ብሓቂ ደይመፀትና። ኣብ ድሽ እንዲና ንሪኣ ዘለና? ዋዕ። ሓራይ በለ፣ ውይ፣ እንተ ደኣ ጴጥሮስ ሓወይ። ሓራይ፣ ከም ዓወቲ ክንሓስባ ኢና። ከሰላ ብኸመይ ክመሪፅካ እታ መልሲ? እዋ፣ በዛ ሓቢሮምኒ። ከሰላ ኢሎምኺ? እዋ። ከሰላ ኣበይ እዩ እቲ ቦታ? መን ዝቆፃፀሮ ነይሩ ኣብቲ እዋን እቲ ማለት እዩ? መን ዝቆፃፀሮ ነይሩ? ናይ ጥልያን እዩ ዝቆፃፀሮ ነይሩ። ደሓን ከም መልሲ ከም ዕውቲ ክንሓስበኪ ኢና። ሓራይ፣ እዚኣ ሓራይ። ምኽንያቱ እቲ ናይ ክንኣምነኪ ይሓይሽ ካብ ዘይንኣምነኪ። ብሓቂ፣ ብሓቂ፣ ስለዚ ናይ መወዳእታ ናይ ሳልሳይ ደረጃ ክንከይድ ኢና ማለት እዩ። እሺ። እወ፣ እወ። ሓራይ ሳልሳይ ደረጃ፣ ካብ 1 ክሳብ 10 ቁፅሪ ምረፂ። እሳ እውን ሓሙሽተ፣ ሓሙሽተ ትኹን። ሓራይ። እዚኣ ሕጂ ተጠንቂቕኪ ክትምልስያ ኣለኪ፣ ልክዕ ኸዓ ከተምፅያ ኣለኪ። ሓራይ። ብዙሕ ስለ ዝሓገዝናኪ ሰላም። እሺ፣ እሺ፣ ሓራይ። እታ ሕቶ ብሓባር ክንሪኣ ኢና። ሓራይ። ጉዕዞ ናብ ኣስመራ ትርጉማ ማለት እዩ፣ ቶዋርድስ ኣስመራ ዘርእስታ መፅሓፍ ዝፀሓፈ ኣውስትራልያዊ መን ይበሃል? እዚኣ ሕጂ 20 ካልኢት ክንበኪ ኢና። ውይ፣ ኣብኣ ከላ። ካብ ሕጂ ክንጅምራ ኢና እታ ግዜ። ኣብኣ ከላ እዚኣ። እዋ። እንታ ቁሩብ ሓግዝኒ። እወ፣ ከምኡ እንዲ ግዜ። 18 ካልኢት እያ ተሪፋ። ፍሬዴሌሽን፣ ፍሬዴሌሽን። ፍሬድ ሆሎውስ ማለት ክዲ? ኣይኮነን። ፍሬድ ሆሎውስ። ኣይኮነን። ቲቪ ትርኢ ኣለኺ ዲኺ? ቶማስ። ኣዋ። ውይ። ስለዚ እታ 110 ግን ምስ ኩሉ ሓገዛትን ናይ ኣውደ ዓመት እንትኾነልኪ። መርሓባ፣ ቴንክ ዩ፣ ቴንክ ዩ፣ ሓራይ ሰላም። ቴንክ ዩ። ርሑስ ሓድሽ ዓመት። ሓራይ፣ ኣኔልና ናብ ካልእ ደዋሊ ክንከይድ ኢና። ሄሎ። ሄሎ። ሰላማት። መርሓባ። መን ክብል መልሲ ኣብ መስመር ደዊልካ ኣለኻ? ሳልሕ ኢብራሂም። ሳልሕ ኢብራሂም። ሓራይ ሳልሕ፣ ኣብ ቀዳማይ ደረጃ ብዘይካ ቁፅሪ 1፣ 5ን 8ን፣ ኩሉ ቁፅሪ ኣለካ። ሓራይ ቁፅሪ 2። ቁፅሪ 2። እታ ሕቶ ብቐጥታ ክንሪኣ። ሓራይ። ምምሕዳራዊ ቅርፀን ምስ ዞባ ዓንሰባ ድሕሪ ምፅናሕ ኣብ 2017 ምስ ዞባ ጋሽ ባርካ ዝተጠርነፋ ክልተ ንኡስ ዞባታት መነ መን እየን? ንኡስ ዞባ ሰልዓ። ሰልዓ ሓደ። የኻርዕ ማለት እዩ። እታ ካልኣይቲ ኸ? ክልተ እንድየን? ክልተ እየን ንኡስ ዞባ። እዋ። እታ ሓንቲ ሰልዓ። የካርዕ። የካርዕ። እዋ። ና፣ ና፣ ኣይኮነትን የካርዕ። ሄሎ። ዓደርዴ፣ ዓደርዴ ማለት እዩ። ዓደርዴ። መን ኢልካኒ? እንገርነ ማለት እዩ። ዓደርዴ ማለት እዩ። ዓደርዴ፣ እንገርነ ኣይኮነትን። ሳልዓ ሕሩም ማለት እዩ። ሳልዓ ሕሩም። ሰልዓ ኢልካኒ ኢኻ። ሓንቲ እሳ ወሲድካ ኣለኻ። እታ ካልኣይቲ ግን ክትህበኒ ክትክእል ኣለካ። ምኽንያቱ ሙሉእ መልሲ እያ ትብል፣ እታ ሙሉእ መልሲ ኢና ክንጽበ። ሕሩም። ኣይኮነትን። ልጉ ዓንሰባ። ኣይኮነትን። ክልተ ዕድል ክበካ እየ። ኣለኻ ዶ ሳልሕ? ሓግዘኒ፣ ሓግዘኒ፣ ዋ። ከመይ ኢና እሞ ክንገብር? ስም እንድያ ኮይና። ሓግዘኒ፣ ሕራይ። እንታይ ዓይነት ሓገዝ ክህበካ? ካብኡ ክመርጽ። እ? ካብኣ ክመርጽ ዘለኒ። እዋይ። እዚኣስ ከባድ እያ። ምኽንያቱ ንእሽተይ ተዳ ሓጊዘካ፣ እታ መልሲ እየ ክህበካ። እታ ሓንቲ ትምልሳ ነርካ፣ እዛ ሕጂ እዛ ስኢንካያ ዘለኻ ተትምልሳ፣ ነታ ሓንቲ ምሓገዝኩኻ። ነዚኣ ግን ክትኮን ኣይትኽእልን እያ። እዋማ፣ ካብቲ ክሳብ ሓደ ባይና። ሕጂ 10 ካልኢት ክበካ እየ ዕድል። ዕድልካ ፈትን፣ እንተዘይኮነ ክንሰግር ኢና። እታ 10 ካልኢት ሕጂ ክትጅምር እያ። ከባቢ መልቂ። ኣይኮነትን። እታ ግዜ ተወዲኣ ኣላ። ናብ ስክሪንካ ትመጽእ ኣላ። ትሪኣ ኣለኻ ስክሪን፣ ትሪኣ ኣለኻ ድያ? መንሱራ። ትሪኣ ኣለኻ ስክሪን? ስክሪን ኣለካ ድዩ? አ? ኣለካ ድዩ ስክሪን? ከርከበት። ኦ፣ ከርከበት እያ፣ ከምዛ ኣብ ስክሪን ትሪኣ ዘለኻ። ስለዚ ኣይመለስካያን ሳልሕ። ካልእ ግዜ ክትዕወት ተስፋ ንገብር። የቐንየልና። ርሑስ ሓድሽ ዓመት ንምነየልካ። ናብ ካልእ ሰብ ክንሰግር ኢና። ብቁጽሪ ቴሌፎን 122474 ክትሳተፉ ትኽእሉ ኢኹም። ዝኸበርኩም ተኸታተልቲ መደብ መልሲ ኣብ መስመር ኣብ ደንደን ሚድያ ኣብ ዩቲዩብ ብቐጥታ ዝፍኖ መደብ እዩ። ወትሩ ቀዳም ቀትሪ ድሕሪ ዜና ዓረብ ተፈንዩ ኣብ ኤሪ ቲቪ ማለት እዩ። ረቡዕ ምሸት ድማ ድሕሪ ዜና ትግረ ዝድገም መደብ እዩ። ብቁጽሪ ቴሌፎን 122474 ክንጽበ ኢና። ቴሌፎን ክሳብ ዝድወል ሓጻር መሰጋገሪት ጌርና ክንምለስ ኢና። መደብ መልሲ ኣብ መስመር ትከታተሉ ኣለኹም። ኣብ መስመር ሰብ ኣለና። ሄሎ። ሄሎ። ሰላማት። መን ክብል? ሄሎ። ሄሎ፣ መን ክብል? ናሆም በሃል፣ ናሆም ታደሰ። ናሆም ታደሰ። ካበይ ኢኻ? ካብ ቪላጆ ኣስመራ። ኣራይ ናሆም። ኣብ ቀዳማይ ደረጃ፣ ቁጽሪ 3፣ 4፣ 6፣ 7፣ 9፣ 10 ኣለዋኻ። ሓንቲ እየን ምረጽ። ኣራይ ቁጽሪ 9 ባዞረኒ። ቁጽሪ 9። ሓራይ እዚኣ ምስ ሕጊ ምትእስሳር ኣለዋ። ኣራይ። ኣፍልጦኻ ኸኣ ጽብቕቲ ኮይና ትስምዓኒ፣ እንተ ደኣ ዘይትፈልጣ ኮይንካ ማለት እዩ። ምርጫ ኣለዋ፣ ሓንቲ ዕድል እያ ዘላትካ። ኣራይ እሺ። ስለዚ ክንሪኣ ኢና ብሓባር። ውዕል ልቓሕ ምስ እትኣቱ፣ መጠን እቲ ገንዘብ ካብ ክንደይ ንላዕሊ ምስ ዝኸውን ኢኻ ብጽሑፍ ከተስፍሮ ዘለካ? ንጽርቲ ድያ እታ ሕቶ? ሀ 500 ናቕፋ፣ ለ 1000 ናቕፋ፣ ሐ 2500 ናቕፋ፣ መ 5000 ናቕፋ። ሓንቲ እያ እታ ዕድል። ኣረ። ኣብ ናይ ሃገርና ሕጊ ማለት እዩ። እወ፣ እወ፣ ተረዲእኒ ኣሎ። ኣረ። ቅነ ሕጊ ነይሩ ብዝሓለፈ ሳምንታት። ትከታተሎ ነይርካ ዶ? ውድድር ሓፈሻዊ ፍልጠት ኣብኡ ይካየድ ነይሩ ብሚኒስትሪ ፍትሒ። ክልተ ሰሙን ነይሩ። ኣብኣ ነይራ እዛ ሕቶ እዚኣ። ናኸደ፣ ናኸደ። ኣለኻ ዶ? ቾይስ ኣብ ስክሪን ኣርእየኒ። እተን ምርጫ? እወ። ከነርእየካ ዶ ካብ ስክሪን? 500፣ 1000፣ 2500ን 5000። ኣረ፣ 2500 እስከ። 2500ን። ኣብዚሕካያ ኣለኻ፣ እሳ ኣይኮነትን እታ መልሲ። እታ መልሲ ክንሪኣ 500 ናቕፋ እዩ። ስለዚ ካብ 500 ናቕፋ ንላዕሊ እንተ ደኣ ተለቅሖ ኣለኻ ንሰብ ብጽሑፍ ክሰፍር ኣለዎ። ብቓል ጥራሕ እንድሕር ኮይኑ ተቐባልነት ኣይረክብን እዩ ማለት እዩ። ሓራይ፣ የቐንየልና ናሆም፣ ነመስግነካ። ካልእ ግዜ ትዕወት ተስፋ ንገብር። ካልእ ሰብ ኣብ መስመር ኣለና መስለኒ። ሄሎ፣ ሄሎ፣ ሄሎ። ሄሎ፣ ሰላማት። ሰላም፣ ከመይ ውዒልና? ሰላም፣ ከመይ ውዒልካ? እግዚኣብሔር ይመስገን። መን ክብል? ያዕቆብ። ያዕቆብ መን? ያዕቆብ ወልደትንሳኤ። ካበይ ኢኻ? ካብ ሳዋ። ካብ ሳዋ? እወ፣ ካብ ሃማመስ ማለት። ኣራይ። ያዕቆብ፣ ጽቡቕ ዕድል እምነየልካ። ኦኬ፣ ሓራይ፣ ቴንክ ዩ። እተን ተሪፈን ዘለዋ ቁጽሪ ብቀዳማይ ደረጃ 3፣ 4፣ 6፣ 7፣ 10 እየን። ሓንቲ እየን ምረጽ። ቁጽሪ 3። 3። ሓራይ፣ እታ ሕቶ ብሓባር ክንሪኣ ኢና። ሓራይ፣ ጽቡቕ። ኣብ ውሽጢ ኤርትራ ብ61 ዝጅምር ናይ ቋሚ ቴሌፎን ጻውዒት ምስ ዝመጻካ፣ ካበየነይቲ ከተማ እዩ ዝድወለካ ዘሎ? ኣብ ብ61? ቋሚ ማለት ተረዲእካ ኣላ ሓቀይ? እዚ ሞባይል ኣይኮነን። እወ፣ ናይ ገዛ፣ ናይ ላይን። እወ፣ እወ። ናይ መንደፈራ ድዩ? ቅኑዕ መልሲ። ናይ መንደፈራ። 61 ዝጅምር ናይ መንደፈራ እዩ። ስለዚ ኣኽለካ ዶ ወይስ ንኺድ? ኖ፣ ኖ፣ ንኺድ እምበር። ንኺድ እምበር፣ እወ። ኣብ ካልኣይ ደረጃ ብዘይካ 1፣ 5፣ 8 ኩሉ ኣሎ። ኣበይ? 3፣ 3። 3። እታ ቴሌፎን ተቖሪጻቶ ኣላ። ሓንቲ እዚኣ ሽልማት ክንህቦ ኢና ንያዕቆብ፣ ናይ 110 ካርድ ክንሰደልካ ኢና። ምስናይ ይቕሬትኡ ማለት እዩ፣ ቴሌፎን መስመር ስለ ጽቡቕ ዘይሰርሓልና ኣጋጣሚ። መደብና ድማ ኣብዚ ክንዛዝም ኢና። ዝኸበርኩም ተኸታተልቲ፣ ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ደሓን ቀንዩ።